ንኻልኣይ መዓልትና ኢና ብኣካል ተራኺብና። ኣቐዲምና ተላሊና ክንስና፣ ስለ ዘይትግደስ ድያ ዋላስ ዘይትበርሃ ኮይኑ፣ ትኩር ቆላሕታ ኣይገበረትለይን። ቅድሚ ቆጸራና ኣብቲ ቦታ ብምጽንሓ ግን ተደዓዓስኩም። ዘራኸበና ጉዳይ ንክልቴና ጥራይ ዝምልከት ከሎ፣ ምስ ካልኣይታ ብምጽንሓ ኣይተረድኣንን። እታ ካልኣይታ ጥሜት ዝተሳህሎ ዝመስል ኣካላት ዝረኣያ በዓልቲ ምጭው ገጽ እያ። ካብታ ቀንዲ በዓልቲ ጉዳይ ንላዕሊ ድማ ንሳ ብፍቱሕ ገጽን ተገዳስነትን ተቐበለትኒ። ሰላምታ ምስ ቀደምኩ፣ "ሃይ፣ ደሓን ዲኻ?" በለትኒ ስክፍታ ዝዓብለሎ ብዝመስል ኣዘራርባ በዓልቲ ቆጸራይ ራህዋ። እታ ካልኣይታ ከም ሕጉስ ህጻን ትመስል ነበረት። እቲ ብቆርበት ዝተሸፈነ ኣዕጽምቲ ክሳብ ዝመስል ስጋ ዝወጸ ገጻ ግን ባህታ ዘዛርዮ ይመስል። ስለ ዝኾነ ድማ ብርሃን ፍሽኽታኣ ኣብ ጽምኣት ገጻ ንኸተተኩር ዕድል ዝህብ ኣይኮነን። "ኣምላኽ ይመስገን" ኢለ ንኽልቲኤን ብኢደይ ሰላም ኢለየን ኮፍ በልኩ። ህንጡይነት ዝደረኾ ብዝመስል ኣዘራርባ፣ "ከመይ እሞ?" ደገመትኒ መስቲቃኣ ጦቕማዕ እናበለት እታ ምጭውቲ። "ኣምላኽ ይመስገን፣ ጽቡቕ ኣለኹ" ደገምኩ ኣነ እውን። "ኣለና ንነብር።" ራህዋ ድማ ናይ ስልካየ ወይ ተስፋ ኣልቦነት ዝመስል መልሲ ሃበትኒ። "መሓዙት ዲኽን?" ሓተትኩ ፍኹስ ክብለን እናተተስፈኹ። "መሓዙት እንተበሉኻኸ ናይ ኣያም እምበር" በለትኒ ስዋራ እታ ኣሰናይት። ኣብ ምቹእ ሳሎን ኮፍ ኢላ ክንሳ ኣብ ኩርኳሕ ከም ዝተቐመጠት 10 ሻዕ ፍሕሒ እናበለት እያ እትዛረብ። ምስኡ ድማ ጸዋዒ ክምስታ። ስለዚሲ ብዘይ ስክፍታ ኸነዕልል ንኽእል ኢና። ጸገም የለን፣ ንሳ እውን ከተዕልለካ እያ። ግን ንኽትጻወተካ ኢላ እያ እምበር መሓዙት ዘይኮንና ኣሕዋት ኢና ኢላ ኣዕረፈት ራህዋ። "ብሓቂ ኣሕዋት ኢኽን?" መረጋገጺ ስለ ዝደለኹ ንስዋራይ ሓቲተያ። "ከም ኣሕዋት ደኣ ኣሕዋት ኢና። ካብ ሕውነትና ንላዕሊ ግን ምሕዝነትና ይዓቢ። ማለተይሲ መማኽርቲ፣ መኻይቲ፣ መተዓልልቲ ኢና። ኣብ ገዛና ዝያዳ እንፋቶን እንዕልልን ክልቴና ኢና።" ጽቡቕ ጌራ ንኸተብርሃለይ ነዊሕ ተዛረበት። ገለ መኽፈቲ ዕላል እንተኾነኒ፣ ካብቲ ምስ ራህዋ ዝነበረኒ ቀንዲ ጉዳይ ውጽእ ኢለ ንስዋራ፣ "ስምኪ ፍልይ ዝበለት እያ" በልክዋ እሞ፣ ብመን ኣበይን ብኸመይን ከም ዝወጸት ክሓታ እናሓሰብኩ ከለኹ፣ "ብጋዜጣ ክቐይራ ሓሲበ ነይረ፣ ግን ሎሚ ጽባሕ እናበልኩ ነዊሕ ገይረ፣ ብዙሕ ኮለል ኣለዎ ምስ በሉኒ ድማ ገዲፈዮ" በለትኒ። "ንምንታይ ደኣ ከተቐይርያ ሓሲብኪ? ናይ ድፋዕ ድዩ ወላ ናይ ጎበዝ ስም እዩ? በዚ ናቕፋ ድዩ ገለ ኮሚታት? ኣባሓጎይ ይውጽእለይ" ኢላ መስቲካኣ ናብ ውሽጢ ኣፋ ገጻ ነፊሓ ጣዕ ኣበለታ። "ናይ ድፋዕ መጸውዒ ስለ ዝኾነ ዲኺ ክትቅይርያ ሓሲብኪ? እንታይ ደኣ? ግን ሎም ሎምሲ ኩሉ ሰብ ጥዕምቲ ሽም ምስ በለኒ ኣነ ኸኣ ፈትዋ ኣለኹ። ብፍልይ ዝበለ ስም ክጽዋዕ ድማ ጽቡቕ መስለኒ። ኣባሓጎኺ ንገለ ዝኽሪ ኢሉ ድዩ ሰሚኪ?" "እወ፣ ኮሚታት እዩ። ተጋዳላይ እዩ ነይሩ።" ድሕሪ ምባላ፣ ምልልስና ግዲ ዘይማእማኣ ኮይኑ፣ "እንታይ ኢኻ ትሰቲ?" ክትብል ካብቲ ዕላል ኣለየትኒ። ቀልጢፈ መልሲ ሃብክዋን። ስዋራ ግን መልሰይ ከይተጸበየት፣ "ቢራ ስተ" ክትብል ዓደመትኒ። ንሳ ብዙሕ ዘየጉደለትሉ ጥርሙዝ ቢራ ኣብ ቅድሚኣ ነበረ። ስለዚ ኸኣ ንዓኣ ንኽመስል ቢራ ኣዘዝኩ። ራህዋ ዝኣዘዘታ ሻሂ ግን ፍርቂ ጎደሎ ኮይና ተጸጊዓ ነበረት። ስዋራ ኣተኩራ ኣብ ሞባይላ ጌራ ገለ ክትፈታትሽ ጀመረት። ናይ ክልተ ጎራዙ ዓቢ ጉርዲ ስእሊ ከፊታ ንኽርእዮ ሞባይላ ሃበትኒ እሞ ናብታ የማነይቲ እናመልከተት፣ "እዚኣ ንመን ትመስል?" ዝብል ሕቶ ኣስዓበትለይ። ክልቲኤን ጽቡቓት እንተኾና እኳ፣ ብሕልፊ እታ ዝነኣሰት ስዋራ ኣመና እያ ምጭውቲ። ምስቲ ስእሊ ብምንጽጻር ብዙሕ ነገራታ ተለዊጡ እንተነበረ እኳ፣ ንሳ ምዃናስ ኣይሰሓትኩን። ብሓቂ ሓንሳብ ጠሚትካ እትገድፋ ጎርዞ ኣይነበረትን። ኣዒንታ ኪንዮ ግዳማዊ ኣካል ሓሊፈን ውሻጠ ዝምርምራ ይመስላ። መኻፍቲ ኣፋ ምስ ክምስታኣ ተደሚሩ ዘረባ የብሉን። ንቕድሚት ሓሊፉ ኣብ ከባቢ ሽምጣ ዝበጽሐ ጸጉሪ ርእሳ ካብ ጸሊም ይጽልም። ኮታ ኣብ ኣዒንተይ ዝወጻ የብላን። ንስኺ እንዲኺ፣ ካልኣይትኺ ድማ ራህዋ እያ። ኣመና ጽብቕቲ ኢኺ፣ ኢለ ሞባይላ ኣቐበልክዋ። ንሳ ወደይ፣ ከምዚ ሎሚ ወይዘሮ ተዕበ ከይመሰለት ከላ። ሓፍታ ራህዋ ብዘረባ ተሓወሰትና። ንስለ ዘረባ እያ መስለኒ። ዕድመ ኸኣ ናይ ገዛእ ርእሱ ተራ ኣለዎ እኮ፣ ኢለያ ንራህዋ። ግን ወይዘሮ ከይመሰለት ከላ ምባላ እንታይ ንምባል ምዃኑ ኣይተረድኣንን። ሓቃ ወደይ፣ ከምዚ ሎሚ ናብ ቆልዑ ተመቓቒለ ተረፍ መኣዲ ከይመሰልኩ ከለኹ፣ ወሰኸት ስዋራ። በዓልቲ ሓዳር ዲኺ? ሓተትክዋ ንስዋራ። ኣደ ቆልዑ ዲኺ ግዳ ዘይትብለኒ? ኢላ ካዕካዕ በለት። እዋእ፣ ክንደይ ቆልዑ ድዮም ዘለዉኺ? እዋይ፣ ተመራሪሕና ክንከይድ ከለና እባ ተትርእየና፣ ባቡር ምድሪ ምስ ባጎኒኣ። መሊሳ ካዕካዕ በለት። ሓንቲ ዘረባን ሓንቲ ሰሓቕን እያ ስዋራ። ብዛዕባ በዓል ቤታ ክሓታ እናሓሰብኩ ከለኹ፣ ኣብ ቴሌፎን ክሰምዓካ ከለኹስ፣ ከምዚ ቀጢን፣ በራሕ፣ ነዊሕ ኮንካ ትስምዓኒ ኔርካ። ከምዚ ቀሺ ገይረ እየ ዝቐርጸካ። ካዕካዕ ኢላ ሰሓቐት። ምስ ስምካስ ፈጺምካ ዘይትመሳሰል፣ ወሰኸት። እሞ ናብ ራህዋ እናደወልኩስ ንስኺ ክትቕበልኒ ኔርኪ ማለት እዩ። ራህዋ ባህ ኣይበላን። ስዋራ እውን ሰገጥ በለት እሞ፣ ኖኖ፣ ኩሉ ግዜ ኣጋጣሚ ምስኣ ክጸንሕ ከለኹ እሰምዓካ ነይረ። እታ ቴሌፎና ኸኣ ወደይ ዳርጋ መጉልሒ ድምጺ እያ። ወላ ኣብ 10 ሜትሮ ሰብ ዘሎ እዩ ዝሰምዓ፣ ኢላ ኣመኽነየት። ተሸቑሪረን ስለ ዝረኣኽወን ከረሳስዐን ስለ ዝደለኹ፣ እሞ ኩሉ ግምትኪ ባዶ ኮይኑ ጸኒሑኪ? ውሑዳት ዘይኮኑ ሰባት እዮም ከምኡ ዝብሉኒ፣ በልክዋ ናይ ብሓቀይ። ሕጂ ንስኻ እንታይ ኢኻ ትሰርሕ ማለት እዩ? ናብ ራህዋ ክሰግር እናበልኩ እያ ስዋራ ሓቲታትኒ። ከም ቃሕታ እያ ትሓትት። እጽሕፍ። ከምዚ ናይ ራህዋ ዝኣመሰለ ዛንታ ተረኺበ እጽሕፍ። በቃ፣ ድሕሪ ምባላ ደጊማ ካርካር በለት። ክትስሕቕ ከላ ንላዕሊ እተፍጥጠን ኣዒንታ ጉዳሜን ከጸብቓላ። ኢሂ፣ ምጽሓፍ ስራሕ ዶ ኣይኮነን? ምጽሓፍ ዶ ስራሕ እዩ? ኣብ ትርፊ ግዜኻ ገለ ማለት ኬፍ ክህበካ ከሎ እምበር፣ ስርሐይ ጽሕፈት እዩ ምባልሲ፣ መሊሳ ደሃሊ ሰሓቕ ፈነወት። ኣንቲ እንታይ ኾንኪ? ወይለይ፣ ክትብል ገንሓታ እታ ዓባይ ራህዋ። ኣደ ዓባይ ድማ፣ ኩሉ ግዜ ማዕዳን ተግሳጽን? ሓሓደ ግዜ እስከ ፍትሕትሕ በላ። ከምዚ ናትክን ሕትም ዘይበልኩ ዲኽን ደሊኽን? መሊሳ ካዕካዕ በለት። ራህዋ ኣብ እትኣትዎ ከም ዝጨነቓ እዕዘባ ነይረ። ስለምንታይ ንጋሻ ትዳፈር ዝብል ሓሳብ ይመስለኒ። ነቲ ዘምጽኣኒ ጉዳይ ገዲፈ ምስ ስዋራ ምኹብላለይ እናገረመኒ። ዕላል ንኽቕይር፣ ኣሕዋት ኢኽን? ግን ካብ መዓስ ኢኽን መሓዙት ኮይንክን? ክብል ንክልቲኤን ዝምልከት ሕቶ ደርበኹለን። ካብ ብቑልዕነትና፣ መለሰት ራህዋ። ስዋራን ራህዋን ካብ ቁልዕነተን ኣትሒዘን እንኮላይ ከም መሓዙትን መተዓብይትን እምበር ኣሕዋት ጥራይ ኣይነበራን። ብምኽንያት ሓዳር ስዋራ ምስ ተፈላለያ እውን ልዕሊ ሕውነት ዝኸደ ምሕዝነተን ኣየቋረጸን። ስዋራ ኣብ ሓዳራ፣ ራህዋ ምስ ስድራኣ። እንተኾነስ ነገረ ናብራ ግዲ ኮይኑ ድሕሪ ወርሒ ወይ ሰሙናት እየን ዝራኸባ። ስዋራ ምንኣስ ምንኣሳ ንራህዋ እያ። ራህዋ ጓል 30 ዓመት ክትከውን ከላ፣ ስዋራ ድማ ጓል 25 ዓመት። እንተስ ብሕውነት፣ እንተስ ብፍሉይ ዕላማ፣ ውሑዳት ምስ ዘይኮኑ ደቂ ተባዕትዮ ከም ዝተላለያ ካብ ዕላለን ተገንዚበ እየ። ኣብዚ ዘለዎ ዕድመ ግን ይዝክርኦ እምበር፣ ዳርጋ ስለ ዘይነብርኦ፣ ኩሉ ናብ ትዝታ እዩ ተቐይሩ። ሓድሽ ዕምበባ ደላይኡ ብዙሕ እዩ። ኣብ ምቕምራሩ ድማ ካብ ደላይኡ ጓሓፊኡ ይበዝሕ። ራህዋ፣ ብዘይካ ሓፍትኺ ካልኦት መሓዙት ነይረናኺ ዶ? ምስ በልክዋ፣ ከምዚ ጥቡቕ ምሕዝነት ገለ ኣይነበረንን። ሓንቲ ነይራ መማህርተይ፣ ደሓር ግን ተፈላሊና፣ ክትብል ብሓጺሩ መሊሳትለይ። ብናትክን ናይ ወለድኽን ድሌት ምስ ሓደ ሰብ ክትምርዓዊ ወዲእኩም ከም ዝነበርኩም ሰሚዐ ኣለኹ። ኣበይ በጻሕኩም? እዚ ደኣ ቀደም እንድዩ። ቀደም ዝተወደአ ነገር እሞ እንታይ ክዛረበሉ? እዋእ፣ ንገርዮ እምበር። ኩሉ ከተዕልልዮ ኢሉ እንድዩ መጺኡ። ደፋፍአታ ስዋራ። ስዋራ፣ ትም እንደ በሊ። እዛረብ ኣለኹ ምሻነ? ከም ዓባይ ሓፍቲ ዝዓይነቱ ጌራ ገንሐታ። ወይለይ፣ ንምንታይ ዲኹም ተቋጺርኩም? ንሌላ ድዩ? ማለተይሲ፣ ናይ መውስቦ ገለ። ጣጣ ዘለዋ ኣይትመስልን እያ ስዋራ። ኣቲ ቆልዓ፣ መሓርና እንዶ፣ ስቕ እስከ በሊ። ምሽ ኣነ ስለ ዝሓንኽ ኣካይድኒ፣ ትምልእለይ ከኣ ኢልኪ ኢኺ ኣምጺእክኒ? ወዲ ሓቅኻ ኣለኻ፣ ምስ ሓደ ንፉዕ ወዲ ወዲኣ ነይራ። ሎሚ ጽባሕ መርዓ ክግበር እናበሉ ከለዉ ግን፣ እምበይተኒ ማናቲላኣ ግዲ መጺኤንኣ፣ መርዓ መርዓ ምጽዋት ኣቋሪጸዮ ኣለኹ ኢላቶ። በለትኒ ስዋራ ከም ቀሊል ነገር ጌራ እናሰሓቐት። ራህዋ ኣፍጢጣ ጠሚታ ትም በለት። ካብ ናይ ስዋራ መልሲ ተበጊሰ፣ ሓቃ ድያ? ክብል ሓተትኩዋ። ኣይደለኹን፣ ሓሲበ ነይረ። ደሓር ግን ከም ዝሓሰብክዎ ስለ ዘይኮነለይ ኢላ ኣቋረጸት። ከም ዝሓሰብክዎ ኣይኮነለይ እንዲኺ ዝበልኪ? ወይለይ፣ ጽቡቕ ጌርኪ እንዶ ንገርዮ። ኣብ መንጎ ኣተወት ስዋራ። ራህዋ እንተስ ካብ ሕፍረት፣ እንተስ ነቲ ነገር ከተዕልለሉ ዘይደለየት፣ ኣብ ገጻ ወጥሪ ኣንብብ ነበርኩ። ገለ ክትዛረብ እኳ እንተተጸበኹዋ፣ ኣጽፋራ ምስ ጣውላ እናቃለሰት ትም በለት። ወደይ፣ ኣነ ከጅምረላ እሞ ደሓር ባዕላ ትቕጽሎ። ድሕሪ ምባላ፣ ፍቓዳ ከይሓተተት ዛንታ ጀመረትለይ ስዋራ። ካልኣይ ዓመት ኮለጅ እንከላ፣ ምስ ኤልያብ ዝበሃል ከመይ ዝበለ ወዲ ጽቡቕ ተቐራሪቦም ነይሮም። ስድርኡ ሽማግለ ሰዲዶም ትብጻሕኩም ምስ ተባህሉ፣ ሕራይ ኢላ ከም ዘይነበረት፣ ሃንደበት ሽዑ ቅድም ትምህርተይ ክውድእ እየ ኢላ። ንሱ ድማ፣ ክሳብ ትምህርትኺ ትዛዝሚ ክጽበየኪ ኣይክእልን እየ ምስ በላ፣ እንደገና ሕራይ ኢላ። ጓለያ ትምህርቲ ውድእ ምስ ኣበለት ድማ፣ እተን ንግጥመን ማናቲለ በጺሐን ግዲ ተመሊሰንኣ። ገና ስዋራ ዘረባ ከይወደአት፣ ራህዋ ብነድሪ፣ ናይ ምንታይ ኣዴኺ ማናቲለ ትፈልጥለይ? ጠባይ ግበሪ ስዋራ፣ ወጣም። ብኣዒንታ ገጸበታ። ሓቂ እባ ኣይትጽልኢ? ደሓን፣ እተን ማናቲለ እሞ ንግደፈን፣ ወላ ቆላኣ መጺእዋ ክንብለኪ። መስኪናይ ወዲ፣ 2 ዓመት ምስ ተጸበየኪ ዶ ናይ መርዓ ሓሳብ የብለይን ኣይበልክዮን። ነዚ ምንጋር እሞ እንታይ ጸገም ኣለዎ ኮይኑ እዩ? ኣነ እሞ ምስ ራህዋ ዘይኮነስ ምስ ስዋራ ዝተቋጸርኩ ኮይኑ እዩ ተሰሚዑኒ። ናብ ራህዋ ገጸይ ብምቕያር ድማ ገለ እንተበለትኒ ኢለ፣ ውሳነኺ ዝቐየረኪ እንታይ እዩ? በልክዋ ልስልስ ኢለ። ስዋራ መልሓሳ ስሒላ ትሕልዋ ዝነበረት። ወላ ሓንቲ ኣይደለኹን በቃ። ተቐቢልክዮስ ዳርጋ ኣብ መወዳእታ ምስ በጽሐኺ ብዘይ ዝኾነ ምኽንያት ክተቋርጽዮ ወሲንኪ። ደስ ዘየበለኪ ገለ ምኽንያት ክህልወኪ ኣለዎ እምበር። በቃ ኣጋጣሚ ደስ ኣይበለንን። ወደይ ከምኡ ኣይኮነን? ኣብ መንጎ ኣተወት ስዋራ። ንስኺ ትም በሊ፣ ኣነ ክነግሮ እየ ኢላ ናባይ ገጻ ኣቀማምጣ ኣመቻቸአት። እቲ ወዲ ተትርእዮ ብጠባዩ፣ መልክዑ፣ ኣካይድኡ ማራ ሽኮር እዩ። ንፉዕ ሰራሕተኛ እዩ ድማ። ንሳ ኸማን ማራ ፈትያቶ ነይራ እያ። ሓደ ግዜ ሓወቦና ካብ ኣሜሪካ መጺኡ ስለ ዝነበረ፣ በቃ ሒዝዋ ይዛወር፣ ገለ ይገዝኣላ፣ ኣብዚ ደረጃ በጺሕኪ፣ ብጣዕሚ ንፍዕቲ ኢኺ፣ ተስፋ ናይዚ ስድራ ንስኺ ጥራይ ኢኺ፣ ገለታት ኢሉ ላዕሊ ምስ ሰቐላ፣ ንሳ ድማ ሰማይ ዝበጽሐት መሲልዋ። እንታይ ኣዴኺ ኮይነ ሰማይ ዝበጻሕኩ ዝመስለኒ? ስነ ስርዓት ግበሪ፣ ኣቲ ቆልዓ፣ ዓቕምኺ ተዛረቢ። ራህዋ ነደረት። ስዋራ ግን ዝግድስ ኣይኮነትን። ኣንታ ሓፍተይ፣ ኣንታ ሓፍተይ፣ ብእንግሊዝ ዘየዕልል ምሳይ ክሰማማዕ ኣይክእልን እዩ ትብልና ኔርኪ ምሽ? ብእንግሊዝ እንተዘይኮይኑ ብትግርኛ ኣይትስሓቑ ክትብልና ቁሩብ ተሪፍኪ ነይሩስ። ካርካር በለት። ባዕለ ኣዴኺ ትፈልጢ? ሰብ እንተ ርኢኺ መቸም ሃለውለው ምባል ኣመልኪ እዩ። ሕጂ ጥራይ ትም በሊ። ብዛዕባይ ዘእትወኪ ነገር የለን። ንነድሪ ናይ ራህዋ ግምት ከይሃብኩ፣ ብናይ ስዋራ ዘረባ ካዕ ካዕ ኢለ ሰሓቕኩ። ኣበይ ድያ ዘላ ስዲ እያ እዚኣ ኸ በጃኻ? ኣጉረምረመት ራህዋ። ራህዊት፣ መሓዛይን ሓብተይን፣ ኣይትኾሪ እባ። ኢሂ፣ ሓወቦይ፣ ንስኺ ዓቢ ተስፋ ዘለኪ ምህርቲ፣ ንሱ ድማ ተራ ሸቃጣይ፣ ከመይ ኣቢልኩም ክትረዳድኡ? ከማኺ ነብሱ ብቐለም ዝተሓጽበ ምሁር ይሕሸኪ ምስ በለኪ እንዲኺ ግልብጥ ኢልኪ ከይተርእዩኒ ዝበልኪ። ወረግ ናይ ደገ ከምጽኣልኪ ይብለኪ ነይሩ? ወሪድኒ ዶ ስዋራ? ሃለፍለፍ ደኣ ኣመልኪ እንድዩ? ዝጠወቐኪ ዘይብልኪ ትም ኢልኪ ለፍልፊ ጥራይ። ነገራቱ እናስደመመንን ብዘረባ ስዋራ ሰሓቕ ክስዕረኒ እናበለን፣ ደሓን ክስታይ ንግበር ኢለ እቲ ቆይቁይ ክሳብ ዝዝሕል ድሕሪ ምጽባይ፣ ንስዋራ ዲኺ ዋላስ ንዓይ ተሰኪፍክኒ? በልክዋ ንራህዋ። እንታይ ክስከፈላ ነዚኣ? ወልመጥመጥ ምባላ እምበር ኣሕሪቑኒ። ሕጂ ክልቴና ትም ኢልና ነስምዓያ እሞ ባዕላ ከተዕልለና እያ፣ በልክዋ ንስዋራ ምእንቲ ከይትድህላ ኢለ። ምስ ወለደን ብሓባር ዝዓበያ ኣሕዋት ክንሰን ናይ ባህሪኤን ፍልልይ ዓጂቡኒ ክሓስቦ ጀመርኩ። ስዋራ ድላያ ክትዛረብ ዘይትስከፍ፣ ስምዒት ሰብ ዘየገድሳ፣ ከይብሉኒ ዘይትብልን ሰሓቒትን። ራህዋ ድማ ቁጥዕቲ፣ ዓቀባዊት፣ ስክፍትን ብዙሕ ሰሓቕ ዘይረኣያን። ከመየነይተን ምዃን ኮን ይሓይሽ? ኢለ ንነብሰይ ሓቲተያ። ብሓቂ ግን ስዋራ ብኽፉት ልቢ ትዛረብ ከም ዝነበረት ስለ ዝወሰድክዎ፣ ዕላላን ሰሓቓን ኣይጸላእክዎን። ጓል ክንደይ ዓመት ኔርኪ ሽዑ ራህዋ? ኣነ ሓታታይ። መዓስ ማለትካ እዩ? ምስ ዓርክኺ ዝተፈላለኹምላ። ጓል 22 ዓመት ኣቢለ ነይረ። እሞ በቲ ሓወቦኺ ዝበለኪ ዘረባስ ንዓመታት ዝተጸበየኪ ወዲ ጥንጥን ኣቢልክዮ? ብናይ ሓወቦይ ኣይኮነን፣ ብናተይ ውሳኔ እየ ከምኡ ገይረ። ዓቕላ ዘየኽኣላ ስዋራ፣ ትብል ጤል ጻብራ ይብል ኣባሓጎይ፣ ኢላ ትም በለት። ራህዋ ሰራውር ደም ግንባራ ክንፋሕ እናጀመረ ኣዒንታ ኣፍጠጠትላ። ኣነ ድማ ነገር ከይተበላሽወለይ ኢለ፣ ተረዲኤኪ፣ ኣገዳሲ ውሳኔኺ ወሲድኪ እሞ፣ በልኩ ካብ ባዶ ተበጊሰ። ወደይ፣ ኣነ ሽዑ ክንደይ ግዜ ተዛሪበያ፣ ብናታ ሓሳብ ክትከይድ ከም ዘለዋ መኺረያ። ንዓይ ገዲፋ ንሓወቦይ ኣሚናቶ። እቲ ዘይስርሑ ዝሰርሕ ሓወቦይ እዩ ወጺዕዋ። ኣቲ ቆልዓ፣ ትዛረብዮ ዘለኺ እባ ፍለጢ። እንታይ ኮይኑ እዩ ዝውጻዕኒ? መንከ ተወጺዐ ኢሉኪ? ሎምስ ከኣ ምስ ስድራይ ክተባእስኒ? ኢሂ፣ እንታይ ኮንኪ? ሓወቦይ ኣራሲኑ ኣጽዲፉኪ እምበር፣ ንስኺ ደኣ ትፈትውዮ እንዲኺ ኔርኪ? በለታ ንቁልቁል ዝኣፋ። ራህዋ ወላ ሓንቲ ክትምልስ ኣይከኣለትን። ኣብ መንጎና ወጥሪ ዝሰፍን ዝነበረ መሰለ። ገጽ ራህዋ ናይ ሕርቃን ስምዒት ተነጺፍዎ ነበረ። ንዓና ረሲዓ ብሓሳብ ትኹብልል ከም ዝነበረት እውን ኣስተውዓልኩላ። ስዋራ ዘረባ ቀጸለት። እዋይ ንሱ ከደንግጸካ! ኣነ ዝገረመኒ ክምርዖ ኣይደልን እየ ምስ በለቶ፣ ንሱ ድማ ሓዳር ብዘይ ፍቕርን ድልየትን ዋጋ የብሉን፣ ፍቓድኪ ተዘይኮይኑ ኸኣ ጻዕዳ ይጽናሕኪ ኢሉ ብትኽ ኣቢልዋ። ብውሽጢ ግን ሕርር ኢሉ መስኪናይ። ካብ ዕላል ስዋራ ገለ ነገር ክርዳእ ክኢለ እየ። ግን ከኣ ትኽክል ከምቲ ዘዕለለትኒ ምዃኑ ስለ ዝተጠራጠርኩ፣ ነዚ ወዲ ከም ዝበደልክዮ ዲኺ ትሓስቢ ወይስ ከም ዘይበደልክዮ? በልክዋ ንራህዋ። በዲለዮ ይኸውን እየ። ማለትሲ፣ ንብዙሕ ግዜ ኣጸብየ ስለ ዝጠለምክዎ፣ ከም በደል ክቑጸር ይኽእል እዩ። ግን ንዓይ ደስ ክሳብ ዘይበለኒ ክትብለኒ ኸላ፣ ስዋራ ከይትዛረብ ግዲ ፈሪሃ፣ 10 ሳዕ ግልጽልጽ ትብላ ነበረት። ተጣዒስኩ ዶኸ? ዝብል ሕቶ ኣስዓብኩላ። ተጣዓስኩ ኣይተጣዓስኩ ዋጋ የብሉን። ፈጣሪ ዝበሎ እዩ ዝኸውን። ኣይኮነን፣ ኣይኮነን በቃ፣ ምስ በለትኒ፣ እቲ ልክዕ ስምዒታ ትኽውለለይ ከም ዝነበረት ግሁድ ነበረ። ግን ከኣ ነገራት ንኸይበላሾ ኢለ ሸለል ኢለያ። ስዋራ ኣብ ሽዑ በጺሓ ክንድኡ ዓቕሊ ምግባራ ግን ከይገረመኒ ኣይተረፈን። ድሕሪዚ ምስ ሓደ ምሁር መንእሰይ ዳርጋ ናብ ሕጸ ከም ዝበጻሕኩም ሰሚዐ ኣለኹ እሞ፣ መርዓኹም መዓስ እዩ? በልክዋ። ዓቕሊ ጌራ ተጠሊዓ ኮፍ ኢላ ዝጸንሐት ስዋራ፣ እንታይ እዋናን ከመይ ኢላን ናባይ ከም ዝተወጥወጠት እንድዒ። ምሁር ዲኻ ዝበልካዮ? መን እዩ ከምኡ ኢልካ እሞ? ዋይ ኣነ ስዋራ ዘይረኽቦ ዘይብለይ፣ ኢላ እናሓንሓነት ናይ ኣስተሕቃር ሰሓቕ ፈነወቶ። ንሱ ደኣ ሞዴል ናይ ድንቁርና እምበር ናይ ምንታይ ምሁር? ምሽ ኣብ ዲክሽነሪ ደንቆሮ ዝብል ቃል ርኢኻ ኣለኻ ኣብቲ ናይ ትርጉም ቦታ? ስእሊ ናቱ ጠቅዓሉ በቃ። ደንቆሮ ማለት ንሱ ማለት እዩ ኢላ ኣቃጨጨት። ሰሓቐይ ክቆጻጸር ኣይከኣልኩን። ዝተጠቕመትሉ ኣገላልጻ ነቲ ወዲ ኣብ ስእለ ኣእምሮይ ከም ዝቐርጾ እዩ ገይርኒ። ብድንቁርና ቀዳማይ ወጺኡ ክሕጎስ ከሎ ተራእየኒ እሞ መመሊሰ ሰሓቕኩ። ራህዋ እውን ቀልጢፋ ደኣ ዓቢጣቶ እምበር ሰሓቕ መሊቑዋ እዩ። ክሳብ ክንድኡ ክብላ ከለኹ ክስሕቕ ስለ ዝደለኹ እምበር ስለ ዝኣመንክዋ ኣይኮንኩን። ዋይ ኣንታ ከመይ እሞ ክብለካ እየ? ደንቆሮ ዝረብሖ ደንቆሮ ዶ ትፈልጦ ኢኻ? ሓቃ ድያ ስዋራ ትብሎ ዘላ? በልክዋ ንራህዋ ሰሓቕ እናደገሰኒ። እዚኣ ዘይትዛረቦ ዶ ኣለዋ እዩ? ኣኺልዋ፣ ሰብ ከተኸፍእ ጥራይ። ራህዊት መሓዛይ፣ ሓሓቁሲ ኣይንኸውሎ እባ? እንታይ ደኣ ክትብሊ ደሊኺ? እዚ ደኣ ፍሉጥ። ካብ መዋእለ ህጻናት ምስ ተሰጎገ ገጽ ቤት ትምህርቲ ርእዩ ዘይፈልጥ እዩ። ብሓሙሽተ ቃላት ናይ እንግሊዝ ገይሩ እንድዩ ልብኺ ክሳብ ዝጥወ ኣዚሩኪ ግዲ። ዘረባ ስዋራ ምጻር ዝሰኣነቶ ራህዋ፣ ዋእ ኢላ ኣዒንታ ኣፍጢጣ ትም በለት። ኣነ እኳ እዚ ወዲ ምሁር ምዃኑ እየ ሰሚዐ ነይረ። ምስዚ ስዋራ ትብሎ ዘላ ግን ምግጣም ኣብዩኒ። ራህዋኸ እንታይ ትብሊ? ዝዓቕሙ ደኣ ተማሂሩ እዩ። ኩሉ ሰብ እኮ ዓዓቕሙ ትምህርቲ እዩ ዘለዎ። ገለ ኣብ ዝለዓለ ደረጃ ይበጽሕ፣ ገለ ድማ ከምኡ። ስዋራ ኣፋ ጎማጺጻ እምእምእም በለት። ባህርያቱኸ ከመይ እዩ? ሽዑ እውን ራህዋ፣ ጠባዩ ደኣ ደሓን እዩ ኢላ ክትምልሰለይ ከላ፣ ስዋራ ከይትምልስ ግዲ ሰጊኣ ናብኣ ገጻ ቀልባዕባዕ ምባል ኣይገደፈትን። ነገራት ድማ ከም ዝፈርሓቶ ኾኑ። ዋእ፣ ኣቲ ራህዋ፣ ዓይነይ ድፍን ከተብልኒ በቃ? ኣብ ምንታይ ደኣሉ ደሓን ዝኾነ? ካባኺ ሓሊፉ ንዓይ ዘሰንኮረ ሰብሲ ትጣበቕሉ ኣለኺ? ክትብል ኣስተንከረት እታ ምጭውቲ ስዋራ። ራህዋ ግን ብጭቕ ኣይበለትን። ኣነ እውን ነገራት ንኸይባርዑ ኢለ፣ ሰብ ነናቱ ኣረኣእያ ክህልዎ ይኽእል እዩ። እቲ ሓደ ከም ጽቡቕ ዝረኣዮ፣ እቲ ካልእ ከም ሕማቕ ክገልጾ ይኽእል እዩ በልኩ እሞ፣ ምስዚ ወዲ ፍቕራዊ ህይወትኩም ከመይ እዩ? ክብል ሓተትኩዋ ንራህዋ። ራህዋ መልሲ ምሃብ ምስ ደንጎየት፣ ስዋራ ሕርቃን ሓዊሳ፣ ጥራይ ሓዳርና ንጀምሮ እምበር፣ ኣብ መንግስተ ሰማይ ከንብረኪ እየ፣ ብመላእኽቲ ክትሕለዊ ኢኺ ይብላ ነይሩ። ንሳ ድማ ሓቂ መሲልዋ ሕጉስ ትብል። ወረግ ካብቶም መላእኽቲ መን ክሕልወኪ ይሕሸኪ ምረጺ ይብላ ነይሩ ይኸውን እዩ? ወየ ንሱ ኣይኮነን መንግስተ ሰማይ፣ ኣብ መንግስቲ ምድሪ ከማን ንጋዳ። በቃ ኣብ ዕለት ዕለት ተስፋ ጥራይ። ምሽ ኣለካ? ሎተሪ ከይቆረጸ ሚልዮናት ክበጽሖ ዝጽበ ዓይነት ሰብ እዩ። ሓሓንሳብ ፍቕሪ እንተሎ ገንዘብ ባዕሉ ማዕጾ ኳሕኲሑ እዩ ዝመጸካ ይብላ። ሓሓንሳብ ድማ ንዓይ ገንዘብ ምምጻእ ማለት ከም ኩዕሶ ምጽዋት ማለት እዩ እናበለ ይህድዳ። ወዮ ኸኣ 50 እስከ ሃቢ፣ 100 እስከ ወስኺ እናበለ ኣቑሪዋ እዩ ምስ በለት፣ ራህዋ ክትጻወር ኣይከኣለትን። ኣፍንጫኣ ብኹራ ተነፊሑ፣ ወጅሃ ንእለት ሕብሪ ቀይሩ። መጻኹ ኢላ በተግ በለት። ቦርስኣ ኣልዒላ እናተሓንገጠት ገዲፋትና ዕዝር። ከምቲ ዝነበረቶ ክትሰምዓኒ ከም ዘይትኽእል ስለ ዝገመትኩን፣ እቶም ዝዕዘቡና ሰባት ብኻልእ ከይትርጉምዎ ስለ ዝፈራሕኩን፣ ክስዕባ ኣይፈተንኩን። ምናልባት ትምለስ ትኸውን እያ ዝብል ትጽቢት እውን ነበረኒ። ንስዋራ ገለ እንዶ ግበሪ ብዝዓይነቱ ስምዒት ጠመትኩዋ። ንሳ እውን ንኣጠማምታይ ተርጒማ፣ ግደፋ እንዶ ትኺድ፣ ተወጢጣ መዓስ ኮይና መጺኣ በለትኒ። ኣመና እንዲኺ ኸኣ ሃሲኽያ። ኣንታ እዚኣ ከምኡ ጌርካ እንተዘይጨርጊፍካያ ኣይርድኣን እዩ። ካብ ሕሉፍ ተማሂራ ህይወታ ክትመርሕ ኣለዋ እምበር፣ ጓል 30 ዓመት ኮይናሲ ብሕርቃን መለሰትለይ። እንታይ ዘይገበረት ደሊኽያ እሞ? ስለምንታይ ሓቂ ዘይትዛረብ? ንኸምዚ ከምኣ ኣዋልድ ከማን መምሃሪ ምኾነ። ኣንታ እንተ ትርእዮ እኮ ሰብ ድዩ ዋላ ሸይጣን ምገረመካ ነይሩ። ብሰንኩ ሰለሎ ኣትይዋ ዘይምሱል መሲላሲ እንደገና ድማ ክትከላኸለሉ? ቀዳማይ ነገር ምዕባይካ ሓፍትኺ እያ። ካልኣይ ነገር ድማ ብልቢ ተፍቅሮ እንተኾይና ብዛዕባኡ ሕማቕ ክትዛረብ ዘይምድለያ ዘኽስስ ኣይኮነን። እሞ ካብ ፈለማ ናብዚ ክትመጽእ ኣይነበራን። ንስኻ ኸ ሓሶት ክትጽሕፍ ዲኻ መጺኻ? ክትብል ንዓይ ምስ ተገልበጠትኒ ሰሓቕ ሰዓረኒ። ንሳ እውን ብእውነት ኢላ ምሳይ ሰሓቐት። ምናልባት ግን ተጋንኒ ከይትህሉ ስዋራ በልክዋ፣ ሕርቃን ናይ ራህዋ እናዘከርኩም። ኣበይ እሞ ትፈልጦ ንስኻ? ናይዚ ሰብዚ ክፋእ ዋላ ኣጋኒንካ ክትገልጾ ኣይከኣልን እዩ። እሞ ድማ ንዓይ እኮ ምስዚ በዓል ቤተይ ክኸይድ ከለኹ ትመኽረኒ እያ ነይራ። ምስ ሓደ ዕዋላ ትለግቢ ኣለኺ፣ ዕድልኪ ክስበር እዩ፣ ተጻዊቱልኪ ዕዝር ክብል እዩ እምበር፣ እዚ ንሓዳር ዝኸውን ኣይኮነን፣ ገለታት እናበለት መዓልቲ መዓልቲ ኒን ትብለለይ ነይራ። ወዮ ንባዕላ ምስ ኣይ ሰብ ምስ ኣይ ኣራዊት ቅጫን ጣውላን ኮይና፣ መለሳ ዕላል እንትኾነኒ ኢለ፣ ዕዋላ ድዩ ሰብኣይኪ? በልክዋ። ዕዋላስ ኣይኮነን፣ ሃራም ከበሮ ድዩ ነይሩ፣ ዋላስ እንዳ ጠሓኒት ይሰርሕ ነይሩ ግን እንድዒ፣ ክተሃራረብ መዓት እዩ። ምጽእ ኢሉ ጠፋእ፣ ክልተ ቃል ተዛሪቡ ጠፋእ። ሎሚ ደሓን ኮይኑ እምበር፣ ስምብራት ዘይብለይ ውዒለ ኣይፈልጥን እየ። ከም ኣፍቃሪኺ ወይ በዓል ቤትኪ መጠን ኣይትእዘዝዮን ኔርኪ ዶ ትኾኒ? ኦይ፣ ብነብሱ ብዙሕ ስለ ዘይዛረብ፣ ኣብ ክንዲ ብመልሓሱ ብኢዱ እዩ ዝረዳዳእ። ሓቂ ዘረባ ግን፣ ኣብቲ ፈለማ ዝተፋቐርናሉ እዋን ቀናእ ምዃኑ ፈልጦ ስለ ዝነበርኩ፣ መሊሰ ከቕንኦ ኢለ ምስ ኣወዳት እስሕቕ ምሽ፣ ኣውህልል ኣቢሉ ንበይንና ምስ ኮና፣ ናይ ኩሉ ጠርኒፉ እዩ ዝድጉድገኒ። ከምዚ ትርእየኒ ኸኣ ሰሓቒት ስለ ዝኾንኩ፣ ዋላ እናተደጉደግኩ ስለ ዝስሕቕ፣ ክሳብ ንብዓተይ ዝርኢ ኣይገድፈንን እዩ ነይሩ። ሎሚ ኸ? ሎሚ ደኣ ተመሓይሹ። መሕብኢ ዝኾኑ ቆልዑ ስለ ዘለዉ ድማ ሰቲሮምኒ ኣለዉ ወደይ፣ ኢላ ኣዕረፈት እሞ፣ እዚ ዘዕልለካ ዘለኹ ግን ዝጸሓፍ ኣይኮነን፣ ክትብል ሰሓቐት። በሊ ንራህዋ ኣብሪርክያ እንዲኺ፣ ሕጂ እንታይ ኢና ክንገብር? በልክዋ። ደሓን፣ ራህዋሲ ናብ ትኸዶ የብላን፣ ከሻኸሻ ሕራይ ከብላ እየ። ትገብረልኪ? ነዚሲ ናባይ ግደፎ። ኣነ እዚ ወዲ ካብ ልባ ክወጽእ እየ ዝደልዮ ዘለኹ። በቃ፣ ከም ኩዕሶ እዩ ዝጻወተላ ዘሎ። ወይ ሓዳር ኣይገብረላ፣ ወይ ሓዳራ ንኽትገብር ኣይገድፋ። ኣብ ልዕሊኣ የሽካዕልል ኣሎ። ተማዒዳ ድማ ክሰምዕ ኣይከኣለትን። ንዓኣ ዝደሊ ጥዑይ ሰብ እኮ እዩ ዝጽበያ ዘሎ። ቀልጢፋ ሓዳር ክትገብር ኣለዋ። ምስ ዘይጠቅም ሰብ ጸለለል ክትብል ነዛ ዕድል እንተሕሊፋታ ኣኺልዋ እዩ። ከማይ ኢላ ክትኣርግ እያ። ምስዚ ወዲ ኣይተፈላለዩን ድዮም? ንሳ ኣይቀበጸቶን ኣላ። ኣይ ካባና ተሓቢኣ እንድያ ትኸዶ ግዲ። ሕጹያት ድዮም ከ? ንሱ ንኸይምርዓዋ ኢሉ ሎሚ ጽባሕ እናበለ ምስ ኣታለላ ሕጽኦም ተሰሪዙ እዩ። እንታይ ትብሊ? ደየታልላ እዩ ነይሩ። ነተን ገንዘባ ኢሉ እዩ ቀሪብዋ። ዋላ ሕጂ እዩ እናታለለ ገንዘባ ዝወስደላ። እሞ ድሌታ እንተኾይኑ እንታይ ክትገብርያ ትኽእሊ? ጓል 30 ዓመት እሞ ድማ ምህርቲ፣ ኣብ ዘየርብሓ ነገር ክሳብ ክንድኡ ትታለል ኢልኪ ትሓስቢ? ኣበይ እሞ ትፈልጣ ንስኻ? ኣነ ዛንታኣ ንመምሃሪ እንተኾነ ንኸተዘንትወለይ ኢለ መጺአ እምበር ኣብ ዘይምልከተኒ ነገር። ኣንታ ከመይ ገይረ ካብዚ ወዲ እዚ ከም ዘገላግላ እኮ እዩ ጠፊእኒ ዘሎ። ኣይ ነቶም ወለድና ሓጊዛ፣ ኣይ ሓዳራ ገይራ፣ ክሳብ መዓስ እያ ዘርሞ ዘርሞ ኮይና ክትነብር? ጽባሕ ከ እንታይ እያ ክትከውን? ብሕርቃን ኣማረረት ስዋራ። ነገራቱ ጋን ኮነኒ። ኣነ ዝረኸብክዎ ሓበሬታ ካብቲ ንዓመታት ከም ዘታለላ ዝተገልጸ ሰብ ተገላጊላ፣ ምስ ካልእ ንዓኣ ዝኸውን ደላይ ቃል ኪዳንን ሓዳርን ከም ዝወደአት እዩ። ዕላል ስዋራ ግን ካልእ ኮይኑ ጸኒሑ። ስለዚ ድማ፣ ጽባሕ እንደገና ከተራኽብኒ ትኽእሊ ዶ? በልክዋ። ንሱ ደኣ ጸገም የብሉን። ጽባሕ ሒዘያ ክመጽእ እኽእል እየ፣ በለትኒ። ግን ንበይና ከዘራርባ ተዝኽእል ደስ ምበለኒ። ናትኪ ዘረባ ደስ ኣይበላን መስለኒ። ሽግር የለን፣ ባዕላ እያ ምሳኣ ክመጽእ ደልያ እምበር፣ ኣነ መዓስ ኮይነ? ምስ በለትኒ፣ ንጽባሒቱ ሒዛታ ንኽትመጽእ ብቖጸራ ተፈላለና።